ዩቲዩብ ፓርትነርሺፕ ፕሮግራም ወይ ከዓ YPP ካብ መወዳእታ ጥሪ 2018 ዓመተ ምህረት ወይ ከዓ ካብ ፌብሩዋሪ 1 2027 ኣቆፃፅራ ፈረንጅ ጀሚሩ ተፈጻሚ ዝኸውን ሓድሽ ናይ ሞኔታይዜሽን ፖሊሲ ኣውፅኡ ኣሎ። ኣብዚ ፖሊሲ እዚ ናይ ሎንግ ፎርም ቪድዮስ ወይ ከዓ ናይ ነዋሕቲ ቪድዮታት ሚኒመም ዋች ኣወር 4000 ነይሩ ሕዚ ከዓ 8000 ገይርዎ ኣሎ። ኣብ ሾርትስ ከዓ ሚኒመም ናምበር ኦፍ ቪውስ 10 ሚልዮን ዝነበረ 20 ሚልዮን ገይርዎ ኣሎ። ስለዚ ደብል ኮይኖም ኣለዎ ማለት እዩ። ኣብቲ ዝሓለፈ ወይ ከዓ ክሳብ ሕዚ እንጥቀመሉ ዘለና ሚኒመም ሪኳየርመንት ናይ ሎንግ ፎርም ቪድዮስ 1000 ሰብስክራይበር ብ4000 ዋች ኣወር ኣብ ዝሓለፈ ሓደ ዓመት ክኾን ከሎ ንሾርት ቪድዮስ ከዓ 10 ሚልዮን ቪውስ ብ1000 ሰብስክራይበር ኣብ ዝሓለፉ 9 መዓልትታት እዩ ዝብል። ኣብዚ ሕዚ ወፂኡ ዘሎ ፖሊሲ ግን እቲ ናምበር ኦፍ ሰብስክራይበርስ ንሾርት ፎርም ይኹን ንሎንግ ፎርም የተቀየረ። እቲ ዝተቀየረ ነገር እንታይ እዩ? ንሎንግ ፎርም ቪድዮስ 4000 ዝነበረ ዋች ኣወር 8000 ኮይኑ ንሾርት ፎርም ቪድዮስ ከዓ 10 ሚልዮን ቪውስ ዝነበረ ኣብ 9 መዓልቲ ውሽጢ 20 ሚልዮን ቪውስ ኮይኑ ይመፅኡ ኣሎ። ካሊእ ምስ ዝተተሓሒዙ ዝመፀ ነገር እንታይ እዩ? ኣብ ሾርት ፎርም ቪድዮስ ኣብ ዝሓለፈ ዋላ ሞኔታይዝ ኩን ማለት ኣብ ዝሓለፈ 9 መዓልቲ ወይ 90 ዴይስ ዝበሃል 10 ሚልዮን ቪውስ ተዘይሃልየምካ ብሾርት ፎርም ቪውስ ኣይትኽፈልን። ተመሊስካ 10 ሚልዮን ልዕሊ እንድሕር በፂሕካ ተመሊስካ ኣውቶማቲካሊ ናብ ሞኔታይዜሽን ክትኣቱ ትኽእል ኢኻ። ስለዚ ዩቲዩበራት ኮይንኩም በቲ ዝፀንሐ ናይ ዩቲዩብ ሞኔታይዜሽን ሪኳየርመንት ከተማልኡ ዝቀረብኩም እንድሕር ሃሊኩም ሕዚ 5 ወርሒ ቀሪብኩም ማለት እዩ። ኣብዘን 5 ወርሒ ኦቴንቲክ ዝኾኑ ቪድዮታት ክሪኤት እናገበርኩም ኢዲት እናገበርኩም ኣፕሎድ እናገበርኩም ብሓፂሩ ኢንጌጅመንትኩም ወሲኩም በቲ ዝፀንሐ ናይ ሞኔታይዜሽን ክራይቴርያ ኣፕላይ ክትገበሩ ትኽእሉ ኢኹም ማለት እዩ። ናብ ፌብሩዋሪ 1 እንድሕር ተፀጊዕኩም ወይ ከዓ መወዳእታ ጥሪ ከባቢ እንድሕር በፂሕኩም ግን በቲ ሓድሽ ናይ ሞኔታይዜሽን ፖሊሲ ወይ ሕጊ ኢኹም ክትዳነዩ ማለት እዩ። ስለዚ ኦቴንቲክ ኮንተንት ቶሎ ኢልኩም ኣፕሎድ ምግባር፣ ሾርት ፎርም ቪድዮስ ሎንግ ቪድዮስ እንዳ ኣፕሎድ እናገበርኩም ኢንጌጅመንትኩም ወሲኩም ናብ ሞኔታይዜሽን ክትኣትዩ ዝምክረኩም።